سلام زخبركم تخاتلتي مدب سبورت سينما سمرة مبل 19 مدرخ تور دي فرانس تنتناوي تحستو حزنا قريبنا لنا قدمي يغن حفشاوين اقداسن تعزبتاتنا كنكافلكم سناي مكتتال ናይ ሰለስተ ሰሙን ግራንድ ቱር ምዝዛም ማለት ንፍርቂ ዓመት ዝኸውን ኣካላውን ስነ ልቦናውን ምድላዋት ኣብ 21 መድረኻት ክትፍተን ማለት እዩ። ኣብዚ ውድድር እዚ ክሳብ ክንደይ ካብ ቁፅፅር ወፃኢ ዝኾኑ ነገራት ከም ዘለው ዘይፈልጥ ኣፍቃሪ ቅድድም ብሽክሌታ የለን። ኣብ ፔሌቶን ካብ ዝርከቡ ልዕሊ 160 ተቐዳደምቲ ምስ ልዕሊ 100 መካይንን ሞተር ሳይክላትን ሓደገኛታት መራኸቢታትን ጎኒ ጎኒ ኢኻ ትጓዓዝ። ሓደ ስሕተት ካብ ሓደ ካልእ ተቐዳዳማይ ጥራይ ዝመጽእ ዘይኮነስ ብሰንኪ መሬት ምንሽርታት ወይ ከም ፀሓይ ንፋስን ዝኣመሰሉ ዘይትፅቢታዊ ተፈጥራዊ ኩነታት ክፍጠር ይከኣል እዩ። ኣብ ዝሓለፉ መድረኻት ብዙሓት ዓበይቲ ስም ዘለዎም ተቐዳደምቲ ብሰንኪ ናይ ሓደጋ ውድድሮም ብግዲ ኣቋሪፆም እዮም። ብሰንኪ ዝለዓለ ኣካላዊ ፃዕርን ድኻምን ተቐዳዳማይ ናይ ምክልኻል ዓቕሙ ይዳኸም። ንኣብነት ኣብዚ ዓመት እዚ ጥራይ ብዙሓት ተቐዳደምቲ ብሰንኪ ጉንፋዕ፣ ብሰንኪ ሕማም፣ ምጭብባት ጭዋዳ ውድድሮም ክገድፉ ግዲ ክኾኖም ተዓዚብና ኢና። معالتاوي كاب 150 كساب 200 كيلومتر ኣብ ርእሲኡ ድማ በብ መዓልቱ ኣሽሓት ሜትሮ ዓቐብን ቁልቁልን ብሽክሌታ ምዝዋር ንኣካላት ሰብ ናብቲ ዝለዓለ ወሰን ማለት ኣብሶሉት ፊዚካል ሊሚት ይደፍኦ። ስለዚ ቱር ዲ ፍራንስ ጀሚርካ ብድሕነት ክሳብ መወዳእታ መስመር ምዝዛም ጥራይ ናይ ገዛእ ርእሱ ዓቢ ግራንድ ቱር ዓወት ምዃኑ መን ይርስዖ? ኮኸብ ስፕሪንተር ዓለም ቢንያም ግርማይ ቱር ዲ ፍራንስ ብዘይ ዝኾነ ከቢድ ሓደጋን ሕማምን ክሳብ ሕጂ ብድሕነት ጸኒሑ ጥራይ ዘይኮነስ ኣብ ደረጃ ብሉጽ ውጽኢታት ከም ዝምዝገብ ገይሩን ብምጽዓሩን ንዓና ዓብ ዓወት እዩ። ብዙሕ እዋን ተቐዳደምቲ ሓደጋ ንምቁጣብ ኢሎም ካብ ውድድር ንድሕሪት ተመሊሶም ይጓዓዙ። እንተኾነ ግን ቢንያም ንሕማምን ሓደጋን ብጥንቃቐ ሰጊሩ ጥራይ ዘይኮነ ኣብ ናይ ውድድር መንፈስ ኣትዩ ምስቶም ዓበይቲ ስፕሪንተራት ተወዳዲሩ ኣብ ፖድዮም ንምብጻሕ ዘኽእል ብቕዓት ኣርኢሎ። እዚ ማለት ድማ ድሕነት ምስ ተወዳዳርነት ብዕውት መንገዲ እናወሃደ ይቕጽላሎ ይመላኣሉ ድማ። ቢንያም ግርማይ ነዚ ጸቕጢ ዝሰጊሩ ካብ መዓልቲ ናብ መዓልቲ ንቕድሚት ክግስግስ እንከሎ ኣብዚ ቱር እዚ እንኮ ጸሊም ኣፍሪቃዊ ኮይኑ ምስታፉን እቲ ንሱ ሒዝዎ ዘሎ ጽቡቕ ደረጃ ንሓዋሩ ንቕድድም ብሽክሌታ ኣፍሪቃ ዓቢ ታሪኽ ይሰርሕ ኣሎ። ካብቶም ልዕሊ 160 ንቱር ዲ ፍራንስ ዝጀመሩ ተቐዳደምቲ ኩሎም ናብቲ ናይ መወዳእታ መስመር ክበጽሕዋ ይክእሉን እዮም። መበገሲኡ ክሳብ መወዳእታ ምብጻሕ ማለት ንባዕሉ ዓብ መዳልያ እዩ። ቢንያም ግርማይ ውድድሩ ይዛዝም ጥራይ ዘይኮነስ ነቲ ውድድር ብብሉጽ ውጽኢትን ብናይ ዓወት መንፈስን እዩ ዝግስግስ ዘሎ። እዚ ድማ ናይ ሓቂ ሃገራዊ ኣፍሪቃዊ ሓበን እዩ። ቢንያም ንመላእ ኣፍሪቃን ኤርትራን ብምውካል ዘለዎ ዓብ ጽልዋን ትጽቢትን ኣብ ልዕሊ ሓደ መንእሰይ ዓቢ ስነ ልቦናዊ ጸቕጢ ክፈጥር ይኽእል እዩ። እንተኾነ ግን ቢንያም ነዚ ጸቕጢ እዚ ብግቡእ ሰሪሑ እቲ ዝዓበየ ጸላኢኡ ክኸውን ዝኽእል ዝነበረ ገዛእ ርእሱ ናይ ዝፈጥረሉ ጸቕጢ ስምዒት ሰጊሩ ብፍቕሪ ስፖርትን ብሃገራዊ ሓበንን ተመሊኡ ክወዳደር ንዕዘብ ኣሎና። እዚ ስነ ልቦናዊ ጽኑዕ መንፈስ እዚኡ ድማ ንዕኡ ኣብቲ ዝኸበደ እዋን ንቕድሚት ዝደፍኦ ዘሎ። ኣብዚ ብውክልና ሓደ ሰብ ዝዕወተሉ ቱር ዲ ፍራንስ ብዘይ ሓያል ጋንታ ዓወት ክመጽእ ኣይከልን እዩ። ቢንያም ግርማይ ኣብታ ዘለዋ ጋንታ ኤንኤስኤን ዘለዎ ቦታን ክብረትን ካብ ግዜ ናብ ግዜ እንዳዓበየ ይመጽእ ኣሎ። መሳርሕቱ ንዕኡ ንምዕዋት ዘርእይዎ ተወፋይነትን ኣብ ናይ መወዳእታ ኪሎሜትራት ነቲ ሊድኣዊ ትሬን ሰሪዖም ንቕድሚት ንምውጻእ ዝገብርዎ ጻዕርን ወላ እኳ ምስተን ሓያላት ጋንታታት ክትስራዕ እንተዘይከኣለት ጋንትኡ ኣብ ቢንያም ዘለዋ እምነት ግን ኣብ ቦትኡ እዩ። እዚ ድማ እዩ ቢንያም ናይታ ጋንታ ማእከል ሊደር ክኸውን ዘኽኣሎ። ቢንያም ግርማይ ኣብዚ 2026 ዓመት ዘካይዶ ዘሎ ውድድር ዕውትን ኣብ ብሉጽ መንገድን ከም ዝርከብ ተዓዚብና ኢና። ቁጽርታት መረዳእታት ጥራይ ዘይኮኑስ እቲ ቢንያም ኣብ ውሽጢ ፔሌቶን ዘለዎ ስም፣ እቲ ዘርእዮ ልሙድ ናይ ትሕትና ባህሪ ከምኡውን እቲ ኣብ ኤርትራውያን ዝፈጥሮ ሓበን ንዕኡ ርኢኡ ንምዕዋት ጥራይ ዘይኮነስ ንናይ መጻኢ ዘመን ሌጀንድ ክኸውን ዘኽእለሉ ዓቕሚ ከም ዘለዎ ዘጠራጥር ኣይኮነን። ንሕና ከም ደገፍቱን ተኸታተልቱን እቲ ዝምጥኖ ሞራልን ደገፍን ክንህቦ ይግባእ። ናብ ናይ ሎሚ መበል 19 ትንተናዊ ትሕዝቶና ምስ ንሰግር መበል 19 መድረኽ ካብ ጋፕ ናብ ኣልዲዊዝ ዝነበረ 127.9 ኪሎሜትር ርሕቐት ኣብ ታሪኽ እዚ ዓመት እዚ ቱር ዲ ፍራንስ ካብ ዝነበሩ ዝተሓላለኹን ክብደት ዝነበሮምን መድረኻት ሓደ እዩ ነይሩ።
ታዴይ ፖጋቻ ካብ UAE ኣብ 13.8 ኪሎሜትር ርሕቀትን ብ8 ሚእታዊት ማእከላይ ምንቅዕራር ዝፍለጥ ታሪኻዊ ኣኽራን ኣልፒዲውሂዝ ዝገበሮ መጥቃዕቲ ብሉጽ ስፖርታዊ ዓወት ጥራይ ዘይኮነስ ሳይክሊን ከም ስነ-ጥበባዊ ስራሕ ዝተረኣየሉ እዩ ነይሩ ክበሃል ይከኣል። ፖጋቻ ነቲ 13.8 ኪሎሜትር ዓቐብ ዝነበሮ ኣኽራን ኣብ 35 ደቓይቕን 24 ካልኢትን ክዛዝሞ ክኢሉ ኣሎ። ኣብዚ እዋን እዚ ዝነበሮ ማእከላይ ጸዓት ማለት 455 ዋትስ ክኸውን እንከሎ እዚ ድማ ምስቲ ናይ ክብደቱ ከምኡ ድማ ብሽክሌታን ክዳውንቱን ብሓፈሻ 74 ኪሎግራም ከተዛምዶን ከለኻ 6.9 ዋት ኣብ ነፍሲ ወከፍ ኪሎግራም ኣብ ቅድድም ብሽክሌታ ዘይተረኣየ ደረጃ ብምዃኑ ዘገርም ዓቕሚ እዩ። እዚ ናይ 35 ደቂቕን 24 ካልኢትን ክላይምቢን ታይም ወይ ናይ ዓቐብ ግዜ ኣብ ታሪኽ እዚ ዓቐብ ካብቶም ዝተሓቱን ቁልጡፋት ሰዓታት ሓደ ኮይኑ ንማርኮ ፓንታኒ ዝመሳሰሉ ቅድሚ ሕጂ ካብ ዝነበሩ ታሪኻውያን ሓኾርቲ ዓቐብ ዝሓለፈ ኮይኑ ተረኺቡሎ። ፖጋቻ ነቲ ብተጻራሪ ንፋስን ድኻምን ዝተመልአ 21 ጎንታት ናይ ኣልፒዲውሂዝ ከም ሓደ ጸፊሕ መንገዲ ብምጥቃዕ ተወዳደርቱ ጻሕ ከብል ተዓዚብና ኢና። ፖጋቻ ነዚ መድረኽ እዚ ንምዕዋት ዝገበሮ ቃልሲ ኣዝዩ ስትራቴጂካዊ እዩ ነይሩ። ሌኒ ማርቲነዝ እዚ መንእሰይ ፈረንሳዊ ተወዳዳሪ ኣብዚ ዓቐብ እዚ ዘርኣዮ ትብዓት ድንቂ እዩ ነይሩ። ንሱ ካልኣይ ወፂኡ 6 ካልኢት ድሕሪ ፖጋቻ ብምእታው ንመጻኢ ናይ ግራንድ ቱር ብቕዓቱ ኣብ ጽቡቕ ከም ዘሎ ዓብዪ መረጋገፂ ኮይኑሎ። ነቲ ሓያሎ ጸቕጢ ዘለዎ ጉጅለ ሒዙ ምስቶም ዓበይቲ ተቐዳደምቲ ተሰሪዑ ብምውጽኡ ብሉጽ ናይ ምዕባለ ምልክት እዩ። ካራፓዝ ኣብዚ መድረኽ እዚ ሓደ ካብቶም ዋናታት ናይዚ መድረኽ ተባሂሉ ተገሊጹ እዩ። ፖጋቻ መጥቃዕቲ ቅድሚ ምጅማሩ ኣብ ዓቐብ ንበይኑ ንምውጻእ ዝገበሮ ፈተነ ቅያ ክፍጽም እዩ ሓሲቡ። እንተኾነ ግን ምስ ፖጋቻን ማርቲኔዝን ድሕሪ ምጽምባሩ ኣብ ናይ መወዳእታ ሜትሮታት ብዝተገብረ ቁልጡፍ ምዕባለ ተቐዲሙ ሳልሳይ ብትሽዓተ ካልኢት ድሕሪ ፖጋቻ ክወጽእ ክኢሉ። እቲ ዝገበሮ ጻዕሪ ግን ካብቶም ተዓወቲ ሓደ ገይርዎ ኣሎ። ሪቻርድ ካራፓዝ ኣብ መበል 18 መድረኽ ዓወት ድሕሪ ምምዝጋቡ ኣብዚ መበል 19 መድረኽ ድማ ንኣልፒዲውሂዝ ክስዕር ዓብ ድሌት ኣሕዲር እዩ ናብዚ ውድድር ኣትዩ። ካራፓዝ ነዚ ዓወት ብቑዕ ነይሩ ዶ ንዝብል ሕቶ እወ ካብ ብቑዕ ንላዕሊ ብቑዕ ነይሩ። ካራፓዝ ኣብዚ መድረኽ እዚ ነቲ እዋኑ ሓልዩ ዝገበሮ መጥቃዕቲ ኣዝዩ ኣገዳሲ እዩ። ፖጋቻ ንሱ ካብ ዝገበሮ መጥቃዕቲ ተበጊሲኡ ነቲ ዝተረፈ ኪሎሜትራት ክመርሖ ተራእዩ። ካራፓዝ ንበይኑ ክሃድም እንከሎ ነቲ መድረኽ ውዕውዕ ናይ ውድድር መንፈስ ሂብዎ ነይሩ እዩ። ካራፓዝ ስሩዕ ተቐዳዳማ እዩ። እንተኾነ ግን ውድድር ክዛዝም 1 ኪሎሜትር ክተርፎ እንከሎ ፖጋቻ ዝገበሮ ኤክስፕሎሲቭ ኣታክ ወይ ቁልጡፍ መጥቃዕቲ ተጻዊሩ ክዛዝም ኣይከኣለን። ብዘይካዚ ካራፓዝ ንመላእ መድረኽ ኣብ ቅድሚት ክመርሕ ብምጽንሑ ብዙሕ ጸዓት ከባኽን ተዓዚብና ኢና። ስለዚ እቲ ጅግንነታዊ ፈተነ ብግቡእ ተሰሪዕ እኳ እንተነበረ ፖጋቻ ዝበለጸ ናይ መወዳእታ ሰዓት ማለት ኣናሮቢክ ካፓሲቲ ስለ ዝተጠቕመ ጥራዩ ክዕወት ዝኸኣለ። መበል 19 መድረኽ ድሕሪ ዝተረኽበ ውጽኢት ታዴይ ፖጋቻ ንሬምኮ ኤቬኔፖል ኣብ ናይ ጂሲ ብ7 ደቂቕን 11 ካልኢትን ክመርሖ ክኢሉ ኣሎ። እዚ ማለት ከዓ ፖጋቻ ኣብ ልዕሊ ኤቬኔፖል ሰፊሕ መከላኸሊ ዕርዲ ፈጢሩ ይርከብ። እቲ ፍልሊ ክጸንሕ ድዩ ንዝብል ሕቶ እወ እቲ ፍልሊ ክጸንሕ ጥራይ ዘይኮነስ ንፖጋቻ ድሕነትን ውሕስነትን ዝሃበ መዕቆብ እዩ። ሬምኮ ኤቬኔፖል ብሉጽ ናይ ታይም ትሪያል ዓቕሚ ዘለዎ ተቐዳዳማይ ምዃኑ ዘይከሓድ እዩ። እንተኾነ ግን 7 ደቂቕን 11 ካልኢትን ኣብ ናይ መወዳእታ መድረኽ ክኸውን ዝኽእል ፍልሊ ኣይኮነን። እዚ ዓብ ፍልሊ እዚ ፖጋቻ ዝኾነ ዓይነት ስክፍታ ብዘይብሉ ነቲ ናይ መወዳእታ መድረኽ ክቋጻጸሮን ቢጫ ማልያ ብውሕስነት ናብ ፓሪስ ከብጽሓ ዝኽእለሉ መንገዲ ሂብዎ ኣሎ። ኤቬኔፖል ሕጂ ዕላምኡ ንመበል ካልኣይ ደረጃ ማለት ፖዲየም ፕሮቴክሽን ካብቶም ድሕሪኡ ዝመጹ ዴልቶሮን ሴክሳስን ምክልኻል ጥራዩ ክኸውን ዝግባእ። ፖጋቻ ብርቱዓት ሓገዝቱ ማለት እቲ ንብሉጽ መንእሰይ ትወሃብ ጻዕዳ ማልያ ዝመርሕ ዘሎ ኣይዛክ ዴልቶሮ ከምኡውን ሓያል ተመክሮ ዘለዎ ኣዳምያትስ ተኸቢቢ ዝጓዓዝ ዘሎ። UAE ነቲ ቅድድም ካብ መጀመርታ ክሳብ መወዳእታ ከምቲ ንሳ እትደልዮ መንገዲ ክትቅይሮ ክኢላ እያ። ኣብ መበል 19 መድረኽ እውን እንተኾነ ሓይሊ ጋንታ ክሳብ ክንደይ ከም ዝጠቅም ተዓዚብና ኣሎና።
እዚ ናይ UAE ሓይሊ ነቶም ካልኦት ተወዳደርቲ ዕድል ዝህብ ኣይኮነን ዝኾነት ትኹን ጋንታ ንኣብነት ሬድ ቡል ቦራ ወይ ሊድል ትሬክ ናይ ምጥቃዕ ፈተነ ክገብራ እንተደኣደልየን ንሓይሊ UAE ሰጢሙ ክሓልፎ ኣለዎ እዚ ድማ ካብ ዓቕሚ ንላዕሊ ዝኾነ ተልእኾ እዩ ስለዚ እዚ ጽኑዕ ቁፅፅር ስልቲ እዚ ነቲ ውድድር ገደብ ዘለዎ ገይርዎ ይርከብ ኣብዚ መበል 19 መድረኽ ተወዳደርቲ ከም ዩዋን ኣይሶ ኣቐዲሙ ዝነበረ ደረጃኡ ሻውዓይ ሕጂ ድማ ግዜ ከሲሩ ዝወረደ ከምኡውን ቶም ፒድኮክ ግዜ ከሲሮም ካብቲ ናይ ሓፈሻዊ ናይ ግዜ ዝግበር ውድድር ወፂኦም ኣለዉ እቲ ምኽንያት እንተበልካ ቱር ዲ ፍራንስ መበል 19 መድረኽ በፂሕሎ እዚ ማለት ድማ ተቐዳደምቲ ነቲ ናይ መወዳእታ ከቢድ ኣኽራናት ክገጥሙ ከለዉ ኣካላዊ ድኻም ይበዝሕ ዩዋን ኣይሶን ቶም ፒድኮክን ካብ መጀመርታ ቱራት ሒዞም ሓያል ጸዓት ስለ ዘጥፍኡ ኣብዚ ሳልሳይ ሰሙን ኣካላዊ ግጥም ገጢሞም ክኸውን ይኽእል እዩ ኣብ መበል 19 መድረኽ እቲ ዝኸበደ ዓቐብ ምስ ጀመረ ኣካላቶም ነቲ ናይ ፖጋቻን ካራፓዝን ቅልጡፍ ፔስ ክስዕቦ ስለ ዘይክእል ብናይ ውድድር ስነ ልቦናዊ ኣካላዊ ድኻም ተወሪሮም ግዜ ክኸስሩ ተገዲዶም ሃለዋት ጂሲ ድሕሪ መበል 19 መድረኽ ፖጋቻን ጋንትኡን ንመእተዊ ኣፍ ደገ ፓሪስ ብሰላም ይቋጻጸርዎ ከም ዘለው ዘረጋግጽ እዩ ንተወዳደርቲ ከም ኣይሶ ግን እዚ መድረኽ እዚ ይኣኽለኩም ይብሎም ኣሎ በዚ መሰረት ድሕሪ መበል 19 መድረኽ ዝተረኽበ ሓድሽ ጸብጻብ ኣብ ናይ መወዳእታ ኣኽራን ብፍላይ ኣብ ኣልፒ ዲውሂዝ ዝተኻየደ ውድድር ነቲ ዝነበረ ናይ ኣንበሳ ዓቐብ ነጥብታት መልክዑ ሙሉእ ብምሉእ ተቐይሩሎ ሕጂ እቲ ውድድር ኣብ መንጎ ሰለስተ ብርቱዓት ተቐዳደምቲ ተሓፂሩ ይርከብ ሪቻርድ ካራፓዝ ብ91 ነጥብታት ቀዳማይ ታዴይ ፖጋቻ ብ90 ነጥቢ ካልኣይ ቫለንቲን ፓሬፓንትሬ ድማ 84 ነጥቢ ሳልሳይ ካራፓዝ ኣብ መበል 18 መድረኽ عود دحر ممزقابو عبز مبل 19 مدرخ ون عب عقبت أخرانات كمون عب نيمو داتا ألبي ديوهيز بلوت سلتي بمختال بوزحات نتبتات كيلو لا بزدما نيبوغاتشان فالنتين باري بانتريك قديمو ناب قداماي درجة كوت كيلو لا زي نكاراباز عبي مورالاوي عود كخون كله إذا بولكا دود ماليا ناب إكوادور نموساد برتو عدليت كمزلو يملكت ፖጋቻ 9 ነጥብታት ሒዙ ብሓደ ነጥቢ ጥራይ ድሕሪ ካራፓዝ ካልኣይ ደረጃ ሒዙሎ ፖጋቻ ቢጫ ማልያ ብምቁጽጻሩ ጥራይ ዘይኮነስ ኣብ ኣኽራናት ማዕርኽ እንደይ ሓያል ምዃኑ ኣርኢናዩ ፖጋቻ ነቲ ናይ ኣንበሳ ዓቐብ ማልያ ብቐዳማይ ደረጃ ከይሰርዐ መድረኻት ንምዕዋት ኣብ ዝገበሮ ፈተነታት ብርዱእ ምኽንያት ነጥብታት ከሲቡ እዩ ሕጂ ግን እቲ ፍልልይ ሓደ ነጥቢ ጥራይ ስለ ዝኾነ ፖጋቻ ነታ ናይ ክልተ ድርብ ማልያ ዳብል ጀርዚ ተዓዋቲ ንምዃን ኣብተን ዝተረፋ መድረኻት ዕድሉ ክትቀመሉ ይኽእል እዩ ፓሬት ፔንትረ ንመላእ እዚ ቱር ዲ ፍራንስ ኣብ ናይ ዓቐብ ምድብ ተሳቲፉ ነታ ማልያ ካልኣይ ደረጃ ኣውሒሱ ክትጸናጸን ጸኒሕ እዩ እንተኾነ ግን ኣብዚ ሳልሳይ ሰሙን ኣብ ዝነበረ ከቢድ ኣኽራናት ኣልፒ ዲውሂዝ ንከም በዓል ካራፓዝን ፖጋቻን ዝኣመሰሉ ሓያላት ተቐዳደምቲ ዘርእይዎ ሓይሊ ክጻወሮ ስለ ዘይከኣለ ብ84 ነጥብታት ሳልሳይ ደረጃ ክሕዝ ተገዲዱ ይኹን እምበር እቲ ካብ ፈለማኣት ሒዙ ዝገበሮ ጽኑዕ ቃልሲ ዝናናይ ዝተቐዳዳማይ ዓብዪ ገይርዎ ኣሎ ኣብ መንጎ ሪቻርድ ካራፓዝ ታዴይ ፖጋቻን ዘሎ ሓደ ነጥቢ ፍልልይ ንመወዳእታ መድረኻት ቱር ዲ ፍራንስ ኣዝዩ መሳጢ ቃልሲ ገይርዎ ኣሎ ካራፓዝ ነታ ማልያ ክሕዛ ክኢሉ ኣሎ እንተኾነ ግን ፖጋቻ ዘለዎ ናይ መወዳእታ ሓይሊ ምስ ንርኢ እዛ ፖልካ ዶት ማልያ ኣብ መወዳእታ ናብ መን ክትከይድ ኢልካ ንምግማት ኣዝዩ ኣጸጋሚ እዩ ኣብ ቱር ዲ ፍራንስ ናይ ቀጠልያ ማልያ ወይ ድማ ስፕሪንትስ ጀርዚ ካብቶም ዝተለምዱ ዓመታት ንላዕሊ ኣብዚ ዓመት እዚ ኣዝዩ ተወዳዳርን ክሳብታ ናይ መወዳእታ መዓልቲ ዘይትፍለጥ ተዓጻጻፊ ክኸውን ዝኽእልን መድረኽ በፂሕሎ ማዲስ ፔደርሰን 502 ነጥቢ ቀዳማይ ያስፐር ፊሊፕሰን 445 ይስዕቦ ቢንያም ግርማይ ድማ 361 ኣብ ቀዳሞት ሰለስተ ተወዳደርቲ ናይዛ ማልያ እዮም ኣብ መንጎ ቀዳማይን ካልኣይን ዘሎ 57 ነጥብታት ኣብ ዝሓለፈ መድረኻት 32 ነጥብታት ነይሩ ሕጂ ግን ፔደርሰን ነቲ ፍልልይ ነጥቢ ስለ ዝረኸበ ኣስፊሕዎ ኣሎ ማዲስ ፔደርሰን ነዛ ግሪን ማልያ ካብ ነብሱ ኣሕሊፉ ከይሂባ ዝገብሮ ዘሎ ስልቲ ኣዝዩ ብሉፅ እዩ ፔደርሰን ስፕሪንተር ጥራይ ኣይኮነን ኣብተን ማእከላይ ክብደት ዘለዎን ናይ ዓቐብ መድረኻት ከምኡውን ካብ ፈለማ ኣብ ዝገብሮ ማእከላይ ስፕሪንት ተሳቲፉ ነጥብታት ናይ ምእካብ ዓቕሚ ዘለዎ ተቐዳዳማ እዩ ኣብ መንጎ ቱር ከምኡውን ኣብ መበል 19 መድረኽ ዝተረኽበ መረዳእታ ከም ዝሕብሮ ፔደርሰን ነቲ ነጥብታት ብጽኑዕ መንገዲ ተቋጻጺርዎ እዩ
ፊሊፕሰን ብወገኑ ብብሉጽ ሓይሊ ዝረትዕ ስፕሪንተር እዩ እንተኾነ ግን ፊሊፕሰን ኣብ ከቢድ ዓቐብ ዘለዎን መድረኻት ነጥብታት ናይ ምእካብ ዓቕሚ ምስ ፔደርሰንን ቢንያምን ክወዳደር ኣይክእልን እዩ እቲ ኣብ መንጎኦም ዘሎ 57 ነጥብታት ፍልልይ ንፊሊፕሰን ዓብዪ ፈተና ገጢሞ ኣሎ ፊሊፕሰን ነዛ ማልያ ንምዕዋት ኣብተን ዝተረፋ መድረኻት ንነፍሲ ወከፍ ናይ መወዳእታ ስፕሪንት ክዕወት ኣለዎ ብዘይካዚ ድማ ፔደርሰን ኣብ ዝኾነ ቦታ ነጥብታት ከይእክብ ክሕዞ ይግባእ ኣብ ቅድድም ብሽክሌታ ብፍላይ ድማ ኣብ ቱር ዲ ፍራንስ ዓወት ብሓንቲ መዓልቲ ዝመጽእ ኣይኮነን ይኹን እምበር ነቲ ዝተረኽበ ዓወት ብቐጻሊ ምዕቃብ ናይቶም ብሉጻት ተቐዳደምቲ መለክዕ እዩ ቢንያም ሎሚ ዓመት ኣብ ዝተፈላለዩ ዓበይቲ ክላሲክን መድረኻትን ዝረኣዮ ብቕዓት ንዕኡ ከም ሓደ መዓልቲ ዕውት ዘይኮነስ ነቲ ንነዊሕ እዋን ኣብ ልዕሊ ስፕሪንተራት ዓለም ነውፂ ክፈጥር ዝኽእል ናይ ቀጻሊ ሓይሊ ዘለዎ ተወዳዳሪ ምዃኑ ኣመስኪሩ እዩ ኣብተን ሓደገኛታት ናይ ስፕሪንት መስመራት ምስቶም ኣብ ዓለም ዝበለጹ ስፕሪንተራት ከም በዓል ያስፐር ፊሊፕሰን ማሪስ ፔደርሰን ቲም ሜርሌር ዝኣመሰሉ ተወዳዲሩ መድረኻት ምዕዋቱን ኣብ ፖዲየም ደይቡ ዕውት ቀጠልያ ማልያ ምዃኑን ናቱ ብሉጽነት ቅድሚ ሕጂ ኣርኢና እዩ መቐጸልትኡ ድማ እዚ ሕጂ ሒዝዎ ዘሎ ብሉጽ ናይ ደረጃ ነጥቢ ውጽኢት እዩ ስፕሪንት ማለት ቁልጡፍ እግሪ ምህላው ጥራይ ኣይኮነን ኣብ ናይ መወዳእታ ኪሎሜተራት ኣብ ውሽጢ እቲ ፔሌቶን ቁኑዕ ቦታ ክትረክብ ብኣባላት ጋንታኻ ክትሕገዝ ከምኡውን ካብ ሓደጋ ብጥንቃቐ ክድሕን ዓብዪ ክእለታት ይጠልብ ቢንያም ሎሚ ዓመት ኣብ ናይ መወዳእታ ቅድድም ዝረኣዮ ናይ ቦታ መሓዝ ክእለት ካብቲ ዝሓለፈ ዓመት ብዝተዓጻጸፈ ብሉጽ ምዕባለ እዩ ሓደጋታትን ውድቀትን ካብ ዝመልአ ውድድር ብጥንቃቐ ሰጊሩ ኣብ ሓያል ስፕሪንት ዝግበረሉ ቦታ ብግቡእ ብምርካቡ ወላ እኳ ናይ መድረኽ ዓወታ ይርከብ ንቐጠልያ ማልያ ንምዕዋት ተወዳዳሪ ነጥብታት ግን ኣኪብ እዩ እዚ ድማ ናይ ኣእምሮ ብስለቱን ልዑል ተመክሮኡን መርኣያ ኮይኑሎ ዝኸበርኩም ተኸታተልትና ናይ ሎሚ ትሕዞና ኣብ ዝንፍጽም ኣብ ናይ ጽባሕ መበል 20 መድረኽ ቱር ዲ ፍራንስ ትንተናዊ ትሕዝቶ የራኽበና ክሳብ ሽዑ ግን ዓወት ቢንያም ሰሰናዩ